ተረጋግሞ ኢኻ ዘለኻ እምበር ደስ ኢሉ እኳ ኢንድያን ይኮነ። ደሓር ሓቂ እዩ ዝመስለና ነይሩ ኢንድያን። ክንደይ ሰባት መስለካ ካብ ናይ ላዕሊ ዘሊሎም። ካብ ከተም ጀምር። ከተም ጀሚርካ። ያ ኢሎም ታሕቲ ዘሎ ሓቂ እዩ ዝመስለና፣ ሓሶት ከማን ኣይመስለና ነይሩ። ሕጂ እንታይ እየ ክብል ደልየ፣ ናይ ቀደም ኢና ንዝክር ዘለና። ናይ ቀደም ክንዝክር እንድሕር ኮይና ኩሉ ወዲ ኣስመራ ዝፈልጦ ሰብ ኢና ክንዝክር ዘለና ማለት እዩ። ብምሉእ ዝፈልጦ። ሱቕ ኢልና እንድሕር ኣነ በኺት ኢለ ኣልዒለ በዚ በኺት መን ይፈልጦ? ፍሉጣት ግን ኣለዉ። ከም በዓል ኣቦይ ተስፋይ ከምዚ ዝበሎ ማለት እየ። ኣቦይ ሊቸንሶ ተዘኪሮም ኣይፈልጡን እዮም። ሽዑ ኣብ ሕልው ነበሩ፣ ሲቲ ፓርክ ኮይኑ ዘሎ ሕጂ። ፅሬት ፍሉጥ እዮም። ነዛ ዝቕበሉኻ ሽዑ 10 ሳንቲም ድያ ገለ እያ ነይራ፣ 5 ሳንቲም። ከምዚኣ ገይሮም ምሽ እዛ ብሶፍቲ ደርዟ። ሶፍት ገይሮም ድርዝ ድርዝ ኣቢሎም እዮም ዝቕበሉኻ። ኣብ ኢዶም ኣይሕዝዋን እዮም፣ 10 ሳንቲም እኳ ክብሪ ኣለዋ። ኣብ ኢዶም ኣየእትዋን እዮም። ከይትረስሕ ኢሎም እኳ እዮም ኩሉ ስለ ዝሕዛ፣ ኣቦይ ሊቸንሶ። እቲ ሽቓቖም ከዓ ፅሩይ እዩ። እሞ ከዓ ሽቓቕ ቅድም ዘሎ ከማን ዘሎ ሆቴል እዩ ዝመስለካ፣ ኣብ ሓፂር ሽቓቕ ኣይረኣየካን እዩ። ብጣዕሚ ዝነበሩ ኣቦይ ሊቸንሶ እየ ደሓን ዘለዎ። ደሓር ሓደ እንታይ ገይሩ? ሸይኑ ወፂኡ። ማይ ተደፍኡሉ ምኻድ ኣብይዎም እቲ ጣሽሚ ሸይኑ። ደንፅይዎም ክንዲ ማይ ዳርጋ ክውድኡ ደልዮም። እንታይ እዩ እዚ ሰብ እዚ? እንታይ እዩ ሓሪኡ? እንታይ ዓይነት ሓሪኡ እዩ ሓሪኡ? ፀዊዖሞ ደሓር ኣታ ንዓስከ ኢሎሞ መፂኡ። እንታይ ገይረካ እዚ ኩሉ ማይ ተባኸነኒ? ካርታ ማይ ሓሪአ ትብለኒ ላምባ ከፍስሶ። በቃ ላምባ ከፍስሱሉ እዮም ገሊኦም ክኸደሎም። ላምባ ይከፍስሱ። በዓል ኣቦይ ሊቸንሶ ይዝክሩ እዮም፣ ፅቡቅ እዮም። ተዘክሮ ብጣዕሚ፣ ብጣዕሚ። ዘኪሮም ዝፈልጥ ሰብ ብጣዕሚ። ኩሉ ነገሮም ብዘረብኦም።